ሰላም ሰላም ክቡራት ተኸታተልትና፣ ናይ ሎሚ መደብና ኸኣ ብዛዕባ ሶመርዴክ ከምኡውን ቪንተርዴክ ድብል እዩ ክኸውን። ሰናይ ምክትታል። ከም መእተዊ ክኾነና፣ ብዛዕባ ኣብቲ ንሕና ናይ መኪና ጎማ ክንገዝኣሉ ኣብ ንሓስብ ግዜ፣ ወይ እውን ናይ መኪና ጎማ ክንገዝእ ኣብ ንሓስበሉ ግዜ ክንገብሮም ዘለና ጥንቃቐታት ክንርኢ ክንፍትን ኢና። ጎማ ክንገዝእ ክንሓስብ እንከለና፣ ናይ መኪና ጎማ ክንገዝእ ክንሓስብ እንከለና፣ መጀመርታ ሓድሽ ጎማ ተገዛእና ተበራጺ እዩ። ሓድሽ ጎማ ክንብል ከለና፣ ምኽንያቱ ዝያዳ ውሕስነት ኣለካ ኣብቲ መኪና ሒዝካ ኣብ ትዝውረሉ ግዜ። ተዘይኮይኑ፣ ዓቕሚ ተዘይብልካ ኮይኑ ሓድሽ ክትገዝእ ግን፣ ወላ ሰከንድ ሃንድ ክትገዝእ ትኽእል ኢኻ። ግን ቅድሚ ምግዛእና ከነወዳድር ክንፍትን ኣለና። ከነወዳድር ክንብል ከለና፣ እቲ ናይቲ ሓድሽ ጎማ ዋጋን ናይቲ ሰከንድ ሃንድ ጎማ ዋጋን ሓንሳብ ሓንሳብ ሓደ ክኸውን ይኽእል እዩ። ወይ እውን ናይ ገለ ፍልልይ ጥራሕ ክህልዎ ይኽእል እዩ። ሕጂ ቅድሚ እቲ ሰከንድ ሃንድ ምግዛእና ከነወዳድር ክንክእል ኣለና። ከም ዝበልኩ ኣቐዲመ፣ ሓድሽ ተገዛእና ተመራጺ እዩ። እንድሕር ዓቕሚ ኣለና፣ ሓድሽ ተገዛእና እቲ ዝበለጸ እዩ። ምኽንያቱ ዝያዳ ውሕስነት ስለ ዘለና ኣብቲ መኪና ሒዝና ኣብ ንዝውረሉ ግዜ። እንድሕር ዓቕሚ ደይብልና ኮይኑ ግን ሰከንድ ሃንድ እውን ክንገዝእ ንኽእል ኢና። ግን ቅድሚ ሰከንድ ሃንድ ምግዛእና ከነወዳድሮ ክንፍትን ኣለና እቲ ዋጋ። ናይቲ ሰከንድ ሃንድ ዋጋ ጎማ ክንደይ እዩ? ናይቲ ሓድሽ ጎማ ዋግኡ ኸ ክንደይ እዩ ድብል መጀመርታ ክንርኢ ክንፍትን ኣለና ማለት እዩ። ምኽንያቱ ሓንሳብ ሓንሳብ እቲ ዋጋ ናይቲ ሰከንድ ሃንድ ማዕረ ናይቲ ሓድሽ ጎማ ዋጋ ክኸውን እዩ። ከምኡ ክኸውን ይኽእል እዩ። ሕጂ ከይፈለጥና ሰኣን ኣፍልጦ ነቲ ሰከንድ ሃንድ በቲ ናይቲ ሓድሽ ዋጋ እንገዝኦ ማለት እዩ። ሕጂ ቅድሚ ምግዛእና ቸክ ንገብር፣ ኣብቲ ከባቢና ዘሎ ናይ ጎማ ዝሸጡ ንሓትት፣ ወይ እውን ኣብ ጎግል ኣቲና ንርኢ ማለት እዩ። ሽዑ ኣወዳዲርና እቲ ደሓሸ ድበልናዮ ዋጋ ንገዝእ ማለት እዩ። ማዕረ እንድሕር ኮይኑ ዋግኡ ግን እቲ ሓድሽ ተገዛእና ደሓሸ እዩ ማለት እዩ። ምኽንያቱ ዝያዳ ውሕስነት ስለ ዘለካ። ኩሉ ግዜ ኸኣ ጎማ እቲ ሕድሽ ዝበለ ወይ እቲ ቁሩብ ደሓን ዝኾነ ጎማ ብድሕሪት ተገጠምናዮ ደሓሸ እዩ። ብድሕሪት ክንብል እንከለና ኣብ ዳሕረዋይ ክፋል ናይታ መኪና ወይ ኣብ ዳሕረዋይ ጎማኣ ተገጠምናዮ እቲ ሓድሽ ጎማ ወይ እቲ ቁሩብ ደይኣረገ ተገጠምናዮ ኩሉ ግዜ ዝበለጸ እዩ። ምኽንያቱ ኣብቲ ፍሬኖ ኣብ ንሕዘሉ ግዜ ወይ ኣብ ንጥውየሉ ግዜ ሸተት ካብ ምባል ኣድሕነና እዩ። ብድሕሪት እንድሕር ገጢምናዮ እቲ ሕድሽ ዝበለ ጎማ ማለት እዩ። ኣብዚ ሰዓት እዚ ኸኣ ዝያዳ ጥንቃቐ ክንገብር ኣለና። እቲ ሕድሽ ዝበለ ብድሕሪት ንገጥሞ፣ ድሕሪኡ ካብ ሸተት ምባል ኣድሕነና ኣለዎ። ቀጺልና እንሪኦ ኸኣ ኣብቲ ንሕና ጎማ ናይ መኪናና ኣብ ንቕይረሉ ግዜ ክንገብሮም ዘለና ጥንቃቐታት ድብል እዩ ክኸውን። ከም ዝፍለጥ ኣብዚ ዓዲ ኣብ ግዜ ቪንተር ናይ ቪንተር ንገብር፣ ኣብ ግዜ ሳመር ከኣ ናይ ሳመር ጎማ ንገብር ማለት እዩ። ሕጂ ኣብቲ ኣብ ንቕይረሉ ግዜ ወይ ኣብ እንዳ ጋራጅ ኬድና ከነቐይሮ ንኽእል፣ ወይ እውን ባዕልና ኣብ ገዛና ክንቅይሮ ንኽእል ኢና ማለት እዩ። ኣብዚ ዓዲ ኣብቲ ጎማ ዝቕየረሉ ወቕቲ ወይ ግዜ ብዙሓት ትካላት ዋጋ ምጉዳል ገብሩ እዮም። ምጉዳል ዋጋ ኣብ ናይ ጎማ ምቕያር እገብሩ እዮም ማለት እዩ። ንኣብነት ቁሩብ ኣጉድልዎ፣ ብዙሕ ሰብ መታን ክመጾም ኢሎም። ሕጂ እንድሕር እቲ ዋጋ እሱ ደዋጽኣና ኮይኑ፣ ኣብ ጋራጅ ኬድና ተቐይርናዮ ዝያዳ ውሕስነት ኣለና። እንድሕር ኣፍልጦ ኣለና ኮይኑ ኸኣ ኣብ ገዛና እውን ክንቅይሮ ንኽእል ኢና። ግን ኣብ ገዛና ኣብ ንቕይረሉ ግዜ ዝያዳ ጥንቃቐታት ክንገብር ኣለና። እዚ ማለት ከኣ ሓደ እቲ ብሎኒ ገምጢልና ከይንኣስሮ፣ ምኽንያቱ ገለ ገለ ብሎንታት ኣሎ ገምጢልካ ንኽትኣስሮ ድከኣል ማለት እዩ። ገለ ግን ብኹሉ ዝተዓጸወ ክትግምጥሎ እውን ዘይከኣል ኣሎ ማለት እዩ። ሕጂ እቲ ብኽልቲኡ ወገን ክእሰር ዝከኣል ዓይነት ብሎን እንድሕር ኮይኑ ጥንቃቐ ክንገብር ኣለና፣ ገምጢልና መታን ከይንኣስሮ ማለት እዩ። ምኽንያቱ ናይ ሓንቲ ግዜ ጌጋ ድገበርናያ ብዙሕ ሓደጋ ከተምጽእ ማዕረ ህይወት ሰብ ናይ ምውሳድ ስለ ትኽእል ማለት እዩ። ካልኣይ ከኣ ኣትሪርና ክንኣስሮ ከም ዘይብልና፣ ካብቲ ዓቐን ናቱ ንላዕሊ ክንኣስሮ ከም ዘይብልና። ምኽንያቱ ኣትሪርና ተኣሲርናዮ ካብቲ ዓቐኑ ስለ ዝሓልፍ ደሎ ቃዕ ኢሉ ደይክሕዝ ይኽእል እዩ። ንሕና ኸኣ ደኣሰርናዮ መሲልና ኣብቲ ብፍጥነት ኣብ ንዝውረሉ ግዜ ሓደ ጎማ እንድሕር ወጺኡ፣ ዝዓበየ ሓደጋ ወይ ዓቢ ሓደጋ ከስዕብ ስለ ዝኽእል ማለት እዩ። ከምኡ እውን ኣፍኪስና ክንኣስሮ ከም ዘይብልና። ኣፍኪስና ካብቲ ዝግብኦ ንታሕቲ ክንኣስሮ ከም ዘይብልና ማለት እዩ። ምኽንያቱ ኣፍኪስና እንድሕር ኣሲርናዮ ኸዓ ኣብቲ ብዙሕ ግዜ ኣብ ንዝውረሉ ግዜ ፍሕፍሕ ይፈጥር እሞ ሽዑ ሓፂን ንሓፂን ተሃራሪሙ፣ እቲ ጎማ ናይ ምንጣር ተኽእሎ የጋጥም ማለት እዩ። ሕጂ እዚ ዝያዳ ጥንቃቐ ክንገብር ኣለና ኣብቲ ንሕና ጎማ ኣብ ንቐይረሉ ግዜ ማለት እዩ። ከምኡ እውን ሓንቲ ተወሳኺት ክንገብራ ዘለና ጥንቃቐ ኸዓ እቲ ጎማ ናበይ ኣንፈት ክንገጥሞ ከም ዘለና ዝሕብረና ምልክት ኣሎ ኣብቲ ጎማ። ንኣብነት ሮቴሽን ድብል ኣለዎ። ሕጂ እቲኣ ሮቴሽን ኣንፈት ናበይ ከም ደላ ክንርኢ ክንክእል ኣለና። ንኣብነት ከምዚ ኣብ ስእሊ ንሪኣ ዘለና ናብዚ ኣንፈት ትሕብረና ኣላ፣ ናብኡ ወገን ክንገጥሞ ከም ዘለና ንርዳእ ማለት እዩ። ሕጂ ከም ዝበልክዎ ኣቐዲመ ጎማ ክንቅይር ክንሓስብ እንከለና ዝያዳ ጥንቃቐ ክንገብር ኣለና። ምኽንያቱ ሓደጋ ከስዕብ ስለ ዝኽእል። ቀጺልና ንሪኦ ኸዓ ፍልልያትን መዓስን ኣበይን ንጥቀመሉ ሶመርዴክ፣ ቪንተርዴክ ወይ ከዓ እዚ ዱብዴክ ወይ ከዓ ኡዱባርዴክ ዝበሃሉ ኢና ክንርኢ ማለት እዩ። ንኣብነት በቲ ሶመርዴክ ወይ በቲ ናይ ሳመር ጎማ እንድሕር ጀሚርና፣ ናይ ሳመር ከም ንፈልጦ ኣብ ሳመር ጥራሕ እንጥቀመሉ ጎማ እዩ። እዚ ጎማ እዚ ኸዓ ምስቲ ሙቐት፣ ነቲ ሙቐት ዝሰማማዕ ኢሉ ዝተሰርሐ እዩ። ሙቐት ክንብል እንከለና ንኣብነት ኣብቲ ካትራመ ኣብ ንዝውረሉ ግዜ ወይ ከዓ ኣብ ሓደ ጸጸር ዘለዎ ጽርግያ ኣብ ንዝውረሉ ግዜ ዝያዳ መታን ምትሕሓዝ ክህልዎ ሸተት ንኸይንብል ኢሉ ዝተሰርሐ ጎማ እዩ ማለት እዩ። ሓድሽ ጎማ ካብ 8 ክሳብ 9 ሚሊሜተር ዘለዎ ዕምቆት ወይ ከዓ ዕብየት እዩ ዝስራሕ ማለት እዩ። ከምኡ እውን እቲ ጎማ ናይ ሰመር ንሕና ኣብ ልዕሊ ማይ ወይ ኣብ ማይ ኣብ ንረግጸሉ ግዜ መታን እቲ ማይ ነታ መኪና ጸምበለል ኣቢሉ ሸተት ከየብላ ኢሉ ዝተሰርሐ እዩ። ምኽንያቱ ኣብቲ መንጎ ዕሙቕ ዕሙቕ ዝበለ ኣለዎ። እዚ ኸዓ ነቲ ማይ ጸሪጉ መታን ከውጽኦ፣ ነታ መኪና ጸምበለል ኣቢሉ መታን ሸተት ከየብላ ኢሉ ዝተሰርሐ እዩ ማለት እዩ። እዚ ጎማ ናይ ሳመር፣ ናይ ሳመር ጎማ ኣብ ቪንተር ክንጥቀመሉ ኣይፍቀደናን እዩ። ምኽንያቱ ኣብ ግዜ ቪንተር እቲ ጎማ ይጭበጥ እሞ ይተረር። ድሕሪኡ ምስቲ መሬት ወይ ምስቲ ኣብ ልዕሊ ኣብ በረድ ኣብ ንዝውረሉ ግዜ ምትሓሓዙ እንዳደክም፣ ምትሓሓዝ ዘይብሉ ኸውን ማለት እዩ። ሽዑ ሸተት ተብል ስለ ዝኾነ ብኸምኡ ክንጥቀመሉ ኣይፍቀድን እዩ ናይ ሳመር ጎማ ኣብ ቪንተር ማለት እዩ። እዚ ናይ ሳመር ጎማ ኸዓ ካብ 8 ክሳብ 9 ሚሊሜተር እዩ ሓድሽ ጎማ ኢልና ኣለና። ብዙሕ ግዜ ምስ ዘወርናሉ ኸዓ እንዳሓቐቐ እዩ ዝኸይድ ወይ ከዓ እንዳጎደለ ማለት እዩ እቲ ዕብየቱ ወይ ከዓ እቲ ዕምቆቱ ማለት እዩ። ኣብዚ ዓዲ ከም ንፈልጦ ኸዓ እታ ዝተሓተት 1.6 ክትከውን ኣለዋ ማለት እዩ። እቲ ጎማ ሓድሽ ዝገዛእናዮ ብዙሕ ግዜ ምስ ዘወርናሉ እንዳሓቐቐ እንዳሓቐቐ ኸይድ እሞ ሽዑ ክሳብ 1.6 ዝበጽሕ ክትዝውረሉ ትኽእል ኢኻ። ካብኡ ንታሕቲ ግን ኣይፍቀድን እዩ። እንተኾነ ክሳብ 1.6 ዝበጽሕ ተዘይዘወርናሉ ተመራጺ እዩ። ምኽንያቱ ንሓደጋ ኣቃልዕ ስለ ዝኾነ። ንሕና ኣብቲ ኣብ ንዝውረሉ ግዜ ሓደ ማራ ዝለመጸ ወይ ዝተበልዐ ጎማ እንድሕር ጌርና ንዝውር ኣለና ኮይንና ክትኮስ ይኽእል ወይ እውን ክነፍስ ይኽእል እዩ ማለት እዩ። ሽዑ ኣብቲ ንሕና ብፍጥነት ኣብ ንዝውረሉ ግዜ ክስሕበና ይኽእል እዩ ናብኡ። ሽዑ ናብቲ ጽርግያ ኣውጺኡ ከቕዝፈና ይኽእል እዩ። ስለዚ ጥዕይ ዝበለ ጎማ ተተጠቀምና ዝበለጸ እዩ። ከምኡ እውን ክሳብ 1.6 ድኸውን ክንጽበዮ የብልናን። ግን ኣብዚ ዓዲ እቲ ሕጊ ድብል ክሳብ 1.6 ድኸውን ክዝውረሉ ትፍቀድ እዩ። ምኽንያቱ መጀመርታ ክግዛእ እንከሎ ካብ 8 ክሳብ 9 ሚሊሜተር ነይሩ። ደሓር ግን ክሳብ 1.6 ክሳብ ድበጽሕ ክዝውረሉ ይፍቀድ ማለት እዩ። ንኣብነት ኣብ ስእሊ ንሪኦ ዘለና ሕጂ እቲ ሓደ ሓድሽ ነይሩ፣ እቲ ሓደ ኸዓ ዝተበልዐ ማለት እዩ። መዓስ ኢና ናይ ሳመር ጎማ ክንጥቀም እንኽእል ንዝብል ሕቶ ኸዓ መጀመርታ ኣበየናይ ክፋል ናይ ሽወደን ኢና ንነብር፣ ማለት ኣብቲ ቆራሪ ዲና ወይ እቲ ንቕመጦ ዓዲ በረድ ኣለዎ ድዩ ሸተት ተብል ድዩ ዝብል ሕቶ ክኸውን ማለት እዩ። ግን ቅድሚ 31 ደሎ ግዜ ወርሒ 3፣ ዕለት 31 ወርሒ 3 ደሎ ግዜ ክንቅይር የብልናን። ዕለት 31 ወርሒ 3 ዘሎ ግዜ ቅድሚኡ ናይ ሳመር ጎማ ክንቅይር የብልናን ማለት እዩ። ምኽንያቱ እቲ ሕጊ ድብል ከኣ ካብ ዕለት 1 ወርሒ 12 ክሳብ ዕለት 31 ወርሒ 3 ዘሎ ግዜ ናይ ቪንተር ጎማ ክህልወና ከም ዘሎ እዩ ዝነግረና። ናይ ቪንተር ጎማ ካብ ዕለት 1 ወርሒ 12 ክሳብ 31 ወርሒ 3 ደሎ ግዜ ግድነት ናይ ቪንተር ጎማ ክንጥቀም ከም ዘለና እገድደና ማለት እዩ እቲ ሕጊ። ከምኡ እውን በረድ እንድሕር ኣሎ ኮይኑ እውን ኣብ ካልእ እዋን ክንጥቀም ንኽእል ኢና። ማለት እንነብሮ ቦታ በረድ እንድሕር ኣሎ ኮይኑ ደይሓቐቐ ወይ እውን ሸተተት ደብል እንድሕር ኮይኑ ክንጥቀም ንኽእል ኢና። እቲ ሕጊ ድብል ግን ካብ ዕለት 1 ወርሒ 12 ክሳብ ዕለት 31 ወርሒ 3 ዘሎ ግዜ ግድነት ሓንቲ መኪና ናይ ቪንተር ጎማ ክግጠመላ ኣለዎ እዩ ድብል። ናይ ሳመር ጎማ ወይ ከዓ ሶመርዴክ መዓስ ክንገጥመላ መኪናና ፍቀደና ወይ ከዓ መዓስ ኢና ክንቅይር ድፍቀደና ናብ ናይ ሳመር ጎማ ንዝብል ሕቶ ከዓ መጀመርታ ኣበየናይ ክፋል ናይ ሽወደን ኢና ንነብር? ማለት እቲ ንሕና ንነብሮ ዘለና ቦታ ቆራሪ ድዩ ወይ ከዓ በረድ ዘለዎ ድዩ? በረድ ደይሓቐቐ ተሪፉ ድዩ? ወይ ከዓ ሸተተት ደብል ድዩ እቲ ቦታ ንሱ ወይ እቲ ንሕና ንዝውሮ ዘለና ጽርግያ እዩ ድኸውን እቲ ሕቶ ማለት እዩ። ግን ቅድሚ 31 ወርሒ 3 ዘሎ ናይ ሳመር ጎማ ክንቅይር የብልናን። ቅድሚ ዕለት 31 ወርሒ 3 ዘሎ ክንቅይር የብልናን ናይ ሳመር ጎማ ማለት እዩ። ካብ ዕለት 31 ወርሒ 3 ዘሎ ግን ክንቅይር ፍቀደና እዩ። ካብ ዕለት 31 ወርሒ 3 ዘሎ ክንቅይር ፍቀደና እዩ። ክሳብ ዕለት 16 ወርሒ 4 ማለት እዩ። ክሳብ ዕለት 16 ወርሒ 4 ዘሎ ግዜ ግን ክንቅይር ኣለና ማለት እዩ። ካብኡ ንንዮ ናይ ቪንተር ጎማ ምጥቃም ስለ ዘይፍቀድ ግድነት ናይ ሶመር ጎማ ክህልዋ ኣለዎ እታ መኪናና ማለት እዩ። ሕጂ ከም ዝበልኩ ኣቐዲመ መጀመርታ ኣበየናይ ከባቢ ኢኻ ትቕመጥ? ምኽንያቱ በረድ ዘይሓቐቐ ዝተረፈ ከይህሉ ወይ እውን ሸተተት ደብል ከይከውን እቲ እስኻ ትዝውረሉ ጽርግያ ማለት እዩ። ቀጺልና ኸዓ ናይ ቪንተር ዴክ ኢና ክንርኢ ማለት እዩ። ቪንተር ዴክ ከዓ ኣብ ግዜ ቪንተር እንጥቀመሉ ጎማ እዩ ክኸውን ማለት እዩ። ንኣብነት እዚ ቪንተር ዴክ ዝበሃል ንቪንተር ወይ ከዓ ኣብ ግዜ በረድ ኢሉ ዝተሰርሐ እዩ። እቲ ግዜ በረድ ንሕና ኣብ ንዝውረሉ ምስቲ በረድ ናይ ምትሕሓዝ ብቕዓት ዘለዎ ገይሮም እዮም ዝሰርሕዎ። ምኽንያቱ ንሕና ኣብ ግዜ በረድ ኣብ ንዝውረሉ እዋን መታን ሸተት ንኸይንብል ኣብቲ በረድ ናይ ምትሓዝ ልዑል ብቕዓት ዘለዎ ገይሮም ዝሰርሕዎ ማለት እዩ። ሕጂ ካብቲ ናይ ሳመር ድፈልዮ፣ እቲ ናይ ሳመር ንሳመር ኢሉ እዩ ዝተሰርሐ እዩ። እዚ ናይ ቪንተር ግን ንቪንተር ኣብ ግዜ በረድ ወይ ከዓ ሸተተት ኣብ ዝኾነሉ ግዜ መታን ሸተት ከይንብል ምስቲ ጽርግያ ጽቡቕ ገይሩ ምትሓዝ ክህልዎ ወይ ከዓ ደለዎ ገይሮም እዮም ዝሰርሕዎ ማለት እዩ። ሕጂ ቪንተር ዴክ እንድሕር ርኢና ኣብ ክልተ እዩ ዝኽፈል ኣብዚ ዓዲ። ሓደ ዱባት ዝበሃሎ፣ እቲ ሓደ ከዓ ኡዱባት ማለት እዩ። እዚ ከዓ እቲ ዱባት እንድሕር ርኢና ሓፂን ተወሳኺ ዘለዎ ማለት እዩ፣ ወይ ከዓ ምስማር መሳሊ ተወሳኺ ኣለዎ ኣብቲ ልዕሊ እዩ ማለት እዩ። እቲ ሓደ ግን ኖርማል ኮይኑ ጥራሕ ብጎማ ነንእሽተይ ፅፍሪ ዘለዎ እዩ። እዚ ሕጂ እቲ ዱባት ዝበሃል ሓፂን ዘለዎ፣ እሱ ከዓ ኣብ ግዜ ሸተተት ትኸውን ወላ እውን ብዙሕ በረድ ኣብ ዝህልወሉ ግዜ ፅቡቕ ናይ ምትሓዝ ተኽእሎ ኣለዎ ማለት እዩ። ፅቡቕ ናይ ምትሓዝ ክንብል ከለና ሸተት ከብለካ ኣይክእልን እዩ ማለት እዩ። ሕጂ እዚ ቪንተር ዴክ መዓስ ኢና ንጥቀመሉ ወይ ከዓ ሕጊ እንታይ ዝብል ንዝብል ክንርኢ እንከለና ከዓ መዓስ ኢና ናይ ቪንተር ጎማ ወይ ከዓ ቪንተር ዴክ ክንጥቀም ዝፍቀደና ንዝብል ሕቶ ከዓ ግድነት ዝብለና ሕጊ ካብ ዕለት 1 ወርሒ 12 ክሳብ ዕለት 31 ወርሒ 3 ዘሎ ግዜ ግድነት ቪንተር ዴክ ክህልዋ ኣለዎ ሓንቲ መኪና እዩ ዝብለና ሕጊ። ግድነት ካብ ዕለት 1 ወርሒ 12 ክሳብ ዕለት 31 ወርሒ 3 ዘሎ ግዜ ግድነት ሓንቲ መኪና ናይ ቪንተር ጎማ ክህልዋ ኣለዎ ብል ሕጊ። ግን ካብ ዕለት 1 ወርሒ 10 ክሳብ ዕለት 15 ወርሒ 4 ዘሎ ኣትሒዝና ክንቅይር ንኽእል ኢና ማለት እዩ። እቲ ንኽእለሉ ግዜ ካብ ዕለት 1 ወርሒ 10 ዘሎ ግዜ ክንቅይር ንኽእል ኢና። ካብ ዕለት 1 ወርሒ 12 ግን ግድነት ክህልዋ ኣለዎ እዩ ድብል። ግድነት ካብ ዕለት 1 ወርሒ 12 ክሳብ ዕለት 31 ወርሒ 3 ዘሎ ግድን ሓንቲ መኪና ናይ ቪንተር ጎማ ክህልዋ ኣለዎ እብለና እቲ ሕጊ ማለት እዩ። ድፍቀደና ክንጥቀመሉ ከዓ ካብ ዕለት 1 ወርሒ 10 ክሳብ ዕለት 15 ወርሒ 4 ዘሎ ግዜ ከዓ ክትጥቀም እፍቀደና እዩ ማለት እዩ። ኣጠቓቕማ ናይ ቪንተር ዴክ ወይ ከዓ ናይ ቪንተር ጎማ እንድሕር ርኢና ከዓ ንኣብነት እታ መኪናኻ ዱብ ዴክ እንድሕር ክትገጥመላ ደሊኻ ኾንካ ግድን ኣርባዕቲኡ ሓደ ዓይነት ክኸውን ኣለዎ። ኣርባዕቲኡ ሓደ ዓይነት ክንብል ከለና መስማር ዘለዎ እንድሕር ኮይኑ፣ ኣርባዕቲኡ መስማር ዘለዎ ክኸውን ኣለዎ። ምኽንያቱ ክልተ መስማር ደይብሉ ወይ ከዓ ዱባት ደይኮነ ክልተ ከዓ ዱባት ክትገብሮ ኣይፍቀድን እዩ። እዚ ማለት ከዓ መስማር ደይብሉ ክልተ፣ መስማር ዘለዎ ከዓ ክልተ ክትገብሮ ኣይፍቀድን እዩ። ወይ ከዓ ሓደ ፍልይ ዝበለ እቲ ሰለስተ ሓደ ዓይነት ክትገብሮ ከዓ ኣይፍቀድን እዩ። ምኽንያቱ ንሓደጋ ስለ ዘቃልዕ። ኩሉ ግዜ ከዓ ከምቲ ዝበልክዎ ኣቐዲመ እቲ ጥዕይ ዝበለ ጎማ ኣብ ዳሕረዋይ መኪና ወይ ኣብቲ ዳሕረዋይ ጎማ ክንገጥሞ ኣለና። ምኽንያቱ ኣብቲ ኣብ ንጥወየሉ ግዜ ወይ ከዓ ፍሬኖ ኣብ ንሕዘሉ ግዜ ዝያዳ ካብ ሸተት ምባል ናይ ምድሓን ተኽእሎ ስለ ዘለዎ ማለት እዩ። ብሓፈሻ ክንርኢ እንከለና ሕጂ ንኣብነት እዞም ሰለስተ ስእልታት ንሪኦም ዘለና እዮም ማለት እዩ። ንኣብነት በቲ ቀዳማይ እንድሕር ጀሚርና እዚ ሶመርዴክ ወይ ከዓ ናይ ሳመር ጎማ ለሚፅ እዩ። እቲ ናይ ቪንተር ከዓኒ ኣብ ክልተ ምቀል ኢልና ነርና። ንኣብነት በዚ ቀዳማይ እንድሕር ርኢናዮ ሕጂ ወይ እዚ ማእኸላይ ዘሎ መስማር ዘለዎ እዩ። እዚ ከዓ ዱባት ማለት እዩ። ተወሳኺ መስማር ዘለዎ። እቲ ሳልሳይ ከዓ ናይ ቪንተር ኮይኑ ግን መስማር ደይብሉ ማለት እዩ። ጎማ ጥራሕ ቁሩብ ፅፍሪ ዘለዎ ብጎማ እዩ ማለት እዩ። ሕጂ ናይ ቪንተር ምዃኑ ብጀካ እቲ መስማሩ ሲ ብኸመይ ንፈልጦ ንዝብል ሕቶ ከዓ ኤም ኤንድ ኤስ ዝብል ክህልዎ ኣለዎ ኣብቲ ጎማ ናቱ ኣብቲ ጎኒ ማለት እዩ። ንኣብነት ከምዚ ንሪኦ ዘለና ኣብ ስእሊ ማለት እዩ። እዚ ሕጂ ናይ ቪንተር ምዃኑ ንፈልጦ በዚ ምልክት እዚ ብጀካ ካብቲ ምስማር ወይ እቲ ካልእ ወፃኢ ማለት እዩ። ክቡራት ተኸታተልትና፣ ናይ ሎሚ መደብና ነዚ መስል ነይሩ። ሰላም።